ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና፣ ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ሎሚ እውን ዕድምቲ ኣላትኒ፣ ዕድምተይ ኢንጂነር ከውሰር ዓብዱራሕማን እያ ካብ ኣሜሪካ። ሎሚ እነካይዶ ዕላል ፍልይ ዝበለ እዩ። እሱ ድማ ብዛዕባ ሓደ ንሳ ዘንበበቶ መጽሓፍን ዝተገንዘበቶን ቁሩብ እውን መጽናዕቲ ዝገበረትሉን ዛዕባ ኢና ክነዕልል። እሱ ብእንግሊሽ ክንገልጾ ከለና ዳይቨርሲቲ ኢንክሉዥን ንብሎ። ናብ ትግርኛ እንድሕር ተርጉምናዮ ድማ ብዙሕነት ምትእትታው፣ ብዙሕነት ምትሕቑቓፍ ኢልና ክንትርጉሞ ንኽእል ብሓርፋፍ። ብዛዕባ እዚኣ ንሳ ሎሚ መደብ ሒዛ መጺኣ ዘላ። ቃለ መጠይቕ ኣይኮነን፣ ዕላል ኣይኮነን፣ ኣስተምህሮ ዓይነት እዩ። ሕጂ ብተገዳስነት ክንሰምዖ ምሕጽንታይ ክቐርብ እፈቱ። መጀመርታ ግን መእተዊ መታን ክኾነና፣ ኢንጂነር ከውሰር ስለምንታይ ነዚ ዛዕባ እዚ ክተልዕሎ ከም ዝመረጸት መእተዊ ክትህበኒ እያ። እንታይ ማለት እዩ ኸ ብሓፈሽኡ ከዓኒ መብርሂ ክትህብያ ነዞም ሰማዕቲ መታን እንታይ ይሰምዑ ኣለዉ ወይ ከዓኒ እንታይ ዓይነት መደብ እዩ፣ መታን ኣፈናዊ ገምጋም ወይ ከዓ መረዳእታ ንክህልዎ። መጀመርታ ግን ኣመስግነኪ። ኦኬ፣ ኣነ ድማ ከምኡ የመስግነካ ብመጀመርታ ሽሻይ፣ ከምኡውን ሬድዮ ኤሬና ነዚ ዕድመ እዚ ኣኽቢርኩም ናብዚ ምፅዋዕኩም ንዓይ ብጣዕሚ I'm honored፣ ያኒ ብጣዕሚ ንዓይ ዓቢ ነገር እዩ። የመስግነኩም። ነታ ሕቶኻ ንኽምልስ፣ እንታይ ማለት እዩ? ንምንታይ ብዛዕባ ዳይቨርሲቲ and inclusion? ኦኬ፣ ቁሩብ ክንትርጉሞ ኢና። As much as possible፣ ዝተኻእለ መጠን ከይሕውስ እንግሊዝ ክፍትን እየ። ብዙሕ ቅድሚ ሕጂ ኢንተርቪው ዝገበርክዎ ሰለስተ ርብዑ ብእንግሊዝ ተዛረብኪ ገለ ስለተባሃልኩ፣ ነብሰይ ሕዝ ኣቢለ ክትርጉም። እንተ ደኣ እንግሊዝ ተዛሪበ ዘይተርጎምክዋ ጠጠው ኣብለኒ፣ ክንትርጉማ ምእንቲ ነቲ ዘይሰምዕ ምእንቲ ክርዳእ ማለት እዩ። ኦኬ፣ ንምንታይ ዳይቨርሲቲ ኢንክሉዥን? ዳይቨርሲቲ ብዙሕነት ማለት እዩ። ኢንክሉዥን ድማኒ ከም እንታይ ክንገብሮ፣ ከም ምስታፍ ወይ ድማ ምሕቋፍ፣ ምጥርናፍ፣ እዚ ኩሉ ትርጉም እዩ። ሓንቲ ነዚ ኩሉ ትጠራንፍ ማለት እዩ እታ ቃል። ብጣዕሚ ኣብቲ ንሕና ዘለናዮ ሕብረተሰብ፣ ኣብ ኣሜሪካ ይኹን ኣብ ካናዳ ይኹን ዋላ ኣብ ዩሮፕ ዋላ ኣብ ኣውስትራልያ፣ ናይ ብሓቂ ኣገዳሲ ኣርእስቲ እዩ። ንምንታይ ንሪኦ ኣለና ኖ፣ እቶም ጸላእቲ ናይ ኤርትራውያን፣ ጸላእቲ ናይ ኤርትራ፣ ጸላእቲ ናይ ኤርትራውነት፣ ናይዞም ሰለስተ ነገራት ሕጂ ዝጠቀስክዎን ጸላእቲ፣ ነቲ ናትና ዳይቨርሲቲ ክብትንዎን ከቃልልዎን ከነውርዎን እዮም ዝደልዩ። ሕጂ ንሕና ስቕ ኢልና ንርኢ፣ በዓል ዑመር ይቕተሉ፣ በዓል እቲኦም ቆልዑ ድማ ጽቡቕ ኣተዓባብያ ክዓብዩ፣ ናይ ጽልኢ ኣተዓባብያ ክንሪኦ ዝቐነና ማለት እዩ። ቪድዮታት ዝመጽእ ኣብ ቲክቶክ ይኹን ኣብ ዋትስኣፕ ይኹን ገለ ንርኢ ስቕ ኢልና ብዘይ ሪኣክሽን ወይ ድማ ዋላ ሓንቲ ግብረ መልስስ ኣይንህብን ኣለና። እሳቶም እቶም ጸላእትና ነቲ ናትና ከና ኤርትራውያን ዳይቨርሲቲ ብጣዕሚ ናቹራል እዩ። ከመይ ማለተይ ናቹራል? ከም በዓል ካናዳ ሕጂ ማልቲካልቸራሊዝም ዝበሃል የዘውትሩ፣ ንዑ የብዕሉ ዓመት ዓመት። ንሕና ካብ ዝተፈላለየ ሃገራት ኢና መጺና ኢልካ ዓቢ ነገር እዩ። ስለ ካናዳ ዝዓበኹ ይፈልጦ እየ። እዚ ናትና ግን ማልቲካልቸራሊዝም ናይ ኤርትራ ባዕሉ ካብቲ መሬት ዝበቆለ ናይ ኣሽሓት ዓመታት፣ ናይ ኩናማ፣ ናይ ትግረ፣ ናይ ኩሉ ዝተፈላለየ ሳሆ በል ገለ ኩለን ተን ብሄራት ኩሉ ሲ ናቹራል ማለተይ ዝመፀ፣ ብኢሚግሬሽን ዝመፀ ገለ ነገር ኣይኮነን። እቲ ቋንቋታት ፍልልይ፣ ብዙሕ ቋንቋታት ምህላውና ናቹራል እዩ። እዚ ናተይ ሲ ዘሎ ናይቲ መሬት። እቲ ሃይማኖታት ምህላው ሓደ ይኹን ክልተ ይኹን ሰለስተ ይኹን ብዘየገድስ፣ ንሱ ከማን እዚ ኩሉ ሒዝና እንኮለና፣ እዚ ኩሉ ሃፍቲ እንኮለና፣ እቶም ጸላእትና መጺኦም ነዚ ክደቕስዎን ነዚ ክቃልልዎን ይፍትኑ። ስቕ ኢልና ንርኢ ኣብ ሶሻል ሚድያ። ነፊዖም ኣይኮኑን፣ ገንዘብ ሒዞም ኣይኮኑን፣ ወላስ በዚሖም ኣይኮኑን። እንታይ ደኣ እቲ ነገር ስለ ሶሻል ሚድያ ሒዞሞ፣ ኮንትሮል ገይሮሞ፣ ዓብሊሎሞ። ሕጂ ንሕና ስቕ ኢልና ንርኢ ኣለና። ሕጂ ንሕና ከም ናይ ብሓቂ ኤርትራውያን ዝኾንና ኣብ ዳያስፖራ ዘለና ነዚ ከመይ ጌርና ንምክቶ፣ ነዚ ከመይ ጌርና ነቲ undo what they have done ማለት እዩ። Undo ማለት ከነፍርሶ ነቲ እሶም ከም ዘይነበረ ምምላስ። ከም ዘይነበረ ምምላስ ከነፍርሶ ኣለና። እቲ ናትና ንቕሓት ድማ ክበዝሕን ክዕብልልን ክገፍሕን ኣለዎ። እቲ ናትና ኣስተምህሮ ድማ እቶም ምሁራት ዝኾኑ፣ እቶም ዝፈልጡ ብዛዕባ ዳይቨርሲቲ፣ ብዛዕባ ኢንክሉዥን ካብ ሱቕ ኢሎም ዝሪኡ ነምህሮ ነቲ ሰብ፣ ነቲ ሕጂ ዝመፀ ኣብ ስደት ዘሎ ዘይኮነ ጥራሕ፣ ወላ እቲ ናይ ቀደም፣ ከምዚ ናይ ቀደም፣ ከም በዓል ከማይ ማለት እዩ፣ ቀደም ዝመፃና 30 40 ዓመት ዝገበሩ ኣብ ኣሜሪካ፣ ኣብ ካናዳ፣ ኣብ ዩሮፕ፣ ሱቕ ኢልና ንርኣይ፣ ኣስተምህሮ ንሃብ፣ ወርክሻፕ ንገብር፣ ምትሕቁቋፍ ነዘውትር፣ ከመይ ጌርና ድማ ሲስተማቲክሊ ብኣስተምህሮ ከመይ ጌርና እዚ ነገር እዚ ከነግፍሖን ከነስፍሖን ክንምህር ኣለና። ሱቕ ክንብል የብልናን። እሱ እዩ እቲ ቀንዲ ነዚ ሎመዓልቲ ዘምፅኣኒ ማለት እዩ። ፅቡቕ። ሕጂ ሕቶ ከስዕብ እየ። ቅድሚ ሕቶ ምስዓበይ ግን ነዞም ሰማዕቲ ሓንቲ ነገር ክነግሮም እየ። እዛ ቆፀራ ሎሚ ተረኺብናላ ዘለና ቅድሚ 2 ዓመትን ግነ ዝተቆፀረት እያ። ዝተፈላለዩ ነገራት ኣብ መንጎ ኣጓኒፎም 2 ዓመት ተሰጋጊሩ፣ ግን ክንገብራ ስለ ዝነበረና ኢና ኣርእስቲ መሪፅና፣ ኣብዚ ነገር ተተኮርና ይሓይሽ ገለ ተባሂልና ጌርናያ። ስለዚ ተዓዊትና ኣለና ማለት እዩ። ሕጂ እዚ ትብልዮ ዘለኺ እንተዘይ ጌርና ኸ እንታይ ይስዕብ ኣብ ህዝብና? እንታይ ይስዕብ ኣብ መንእሰያትና? እንታይ ይስዕብ ኣብ መጻኢና? ኦኬ፣ ጽቡቕ ሕቶ። ሓደ ነገር ኣሎ ኣብ ሶሲዮሎጂ፣ ማይክሮ ኣግሬሽን ዝበሃል። እንታይ ማለት እዩ ማይክሮ ኣግሬሽን? ማይክሮ ንእሽተለይ፣ ነናኣሽቱ፣ ኣግሬሽን ክትብል እንከለኻ ከምዚ ንሓደ ነገር I'm trying to think እታ ቃል ምትርጓም ኣብያትኒ ኣላ ሕጂ። It's not coming. ኣግሬሽን ምዕንቃፍ ወይ ድማ ሓደ ነገር ምጭፍጫፍ ወይ ድማ ንሓደ ነገር ብሕማቕ ነገር ክትብሎ እንከለኻ፣ ክትሪኦ እንከለኻ። ሕጂ እቲ ማይክሮ ኣግሬሽን ክትብል እንከለኻሲ ንእሽተይ፣ ነናኣሽቱ እዩ ዝጅምር፣ ብንእሽተይ ይጅምር። ኣነ ሕጂ፣ you know፣ ሽሻይ፣ እዚ ናትካ ጭሕምኻ ኣይዓጀበንን እንተኢለካ ንእሽተይ ኣግሬሽን እያ፣ ክብረት ዘይብሉ፣ ምርዳእ ዘይብሉ፣ ሓልዮት ዘይብሉ ዘረባ ክዛረብ እንከለኹ ኣግሬሽን የርኢ ኣለኹ ማለት እዩ። ኦኬ? ሕጂ እቲ ማይክሮ ኣግሬሽን ኣብ ቁሩብ ይጅምር፣ እንዳዓበየ እንዳዓበየ ይኸይድ፣ ፓይል ኣፕ ይገብር ማለት እዩ። ሕጂ እዚ ንሪኦ ዘለና ኣብ በዓል ዩሮፕ ይኹን ካናዳ ይኹን ዋላ ኣብ ጀርመን ገለ ነናኣሽቱ ይጅምር፣ ብንእሽተይ ፀርፊ፣ ብንእሽተይ ገለ። ድሓር ናብ ምንታይ ምስ በዝሐ ምስ በዝሐ ኣብ ማይክሮ ኣሶልት። ኣሶልት ማለት ድማ ናይ ብሓቂ ነቲ ሰብ ትውፅዖ ኣለኻ ማለት እዩ። ብካራ ጌርካ ትቐትሎ ኣለኻ ወይ ድማ ትሃርሞ ኣለኻ ወይ ትሃስዮ ኣለኻ ብዝኾነ መንገዲ። ሕጂ እዚ እቲ ሓደ ነገር ዘይምግባርና ሓደ ካብ ማይክሮ ኣግሬሽን ከእትወና እዩ። ካልኣይ ድማ ክፈላልየና እዩ ፀቢቕና። ኣይሶሌሽን ወይ ድማ እንታይ ትኸውን ኣለኻ፣ ትንፀል። እቲ ካብ ኮሚኒቲ ነቲ ካብቲ ኮሚኒቲ ይናፃፀሉ ኣለዉ። ንምንታይ ኣነ ሽም ይህበካ ኣለኹ፣ ሌበል ይህበካ ኣለኹ፣ ሽሻይ ከምዚ ኢኻ፣ እዞም ሰባት እዚኦም ክብል እንከለኹ ባዕሉ እቲ ፕሮብለም ይጅምር ኣሎ፣ እቲ ሽግር ፀገም ኣብኡ ጅምር። እዚኦም ንምንታይ ንሕና ክኸውን ኣለዎ እቲ ክንዘራረብ እንከለና ነንሕድሕድና፣ ዝተፈላለየ ሃይማኖታት፣ ዝተፈላለየ ሕብረተሰባት፣ ዝተፈላለየ ብሄራት። ኦኬ? ሕጂ ወላ ኣብ ሓንቲ ብሄር ከማን ፍልልይ ኣሎ፣ ማይክሮ ኣግሬሽን ኣሎ። ኣብ ሓንቲ ሃይማኖት ድማ ፍልልይ ኣሎ፣ ማይክሮ ኣግሬሽን ኣሎ። ስለዚ እንታይ ከምፅእ እቲ ሳዕቤናቱ? ንፈላለ ኣለና፣ ንረዳዳእ የለናን። እቲ ናትና ጀነሬሽን በበይኑ ተነፂሉ ክነብር እዩ። ምትእምማን የለን፣ ምትሕግጋዝ የለን፣ ኢደይ ኢድካ ዝበሃል ነገር የለን። ነቲ ሶሳይቲ ናትና፣ ነቲ ሕብረተሰብና የድክሞ ኣሎ። ሞር ድማ ክንዲ ፍቕርን ሰላምን ስኒትን ዝኣትዎ እንታይ ኣትዎ ኣሎ? ፅልኢ፣ ምርሕሓቕ። እዚ ድማ ዘይንደልዮ እዩ፣ ናይ ኤርትራውነት ነገር ስለ ዘይኮነ። ኤርትራዊ ተኾንካ ኢንክሉዥን ባዕሉ ናቹራል ይመፃካ። ኤርትራዊ ተኾንካ ፍቕሪ ኣለካ፣ ስኒት ትፈቱ፣ ምስ ኩሎም ጎረቤትካ፣ ምስ ኩሎም ኣሕዋትካ፣ ምስ ኩሎም መተዓቢትካ፣ ክርስትያን ይኹኑ ኣስላም ይኹኑ ዋላ ካልእ ዝተፈላለየ ብሄራት ይኹኑ ፍቕርን ሰላምን ስለ ክዓስል ስለ ንደልዮ እዚ ከምዚ ዓይነት ብማይክሮ ኣግሬሽን ዝጅምር ኣይንደልዮን ኢና ማለት እዩ። ንፁግ እዩ ኣብቲ ናትና ባህሊ ከም ኤርትራውያን። ፅቡቅ። ሕጂ እውን ናብታ ኣዳሊኽያ ዘለኺ ሰንጠረጅ ቅድሚ ምእታውና፣ ኣብ ዓለም ከ ከመይ እዩ ዘሎ እዚ ዛዕባ እዚ? እቲ ኣገዳስነቱ ኣብ ኤርትራ ጥራሕ ዘይኮነሲ ኣብ ዓለም ሙሉእ እውን ኣንቶ ሰርች ገብር ነይረ። እቲ ኣገዳስነቱ ዕዙዝ ኮይኑስ ዝተፈላለየ ኣስተምህሮታት ይወሃብ እዩ። ንኣብነት ናይ ትካላት ሓደ ሰብ ኣብ ትካሉ ዝገበሮ እገልፅ ነይሩ። ንኩሎም እቶም ካብ ዝተፈላለየ ሃገራትን ካብ ዝተፈላለየ መበቆልን ዝመፁ ከመይ ገይሮ ብሓንሳብ ጠርኒፉ ከስርሖም ከም ዝኸኣለን እቲ ትካሉ ኸ ከም ዝዓበየን ይገልፅ ነይሩ። ሕጅስ ብወገን ፖለቲካን ማሕበራዊ ህይወትን ጥራሕ ዘይኮነስ ዋላ ብስራሕ እውን እሱ እንድሕር ጌርካስ ከም ትዕወት እዩ ኣብነት ዝገልፅ ነይሩ እሞ ንስኹም ካብ ዘንበብክዮ ካብ ዝተመኮርክዮስ እዚ ነገር እዚ ክተብርህለይ ደልየ። ኦኬ፣ ፅቡቅ። ሕጂ እቲ ናይ ብዙሕነትን ናይ ተሳተፍነትን እቲ ዳይቨርሲቲ ኢንክሉዥን ንብሎ ዘለና ብምንታይ ተጀሚሩ? በቲ ከም ዝበልካዮ ብትካላት ኦርጋናይዜሽንስ፣ ኣብ ኦርጋናይዜሽን ኣብ ካምፓኒታት ኢኻ ትመሃሮ። ኣነ ንባዕለይ ንመጀመርታ ግዜ ኣብቲ ዝነበርክዎ ካምፓኒ ከም ኮርስ ገይሮም ስለ ዘቕረብዎ፣ ፈትዮምና ዘይኮኑስ ምንቲ እቲ ካምፓኒ ክምዕብል እሞ ብዙሕ ዳይቨርሲቲ ተለዎስ ነቲ ካምፓኒ እንትክጠቕሞ ኢሎም እዮም። መብዛሕትኡ ግዜ 90% ክንብሎ ብዛዕባ ናይ ዳይቨርሲቲ ኢንክሉዥን እንተ ደኣ ኣንቢብካ ብዛዕባ ናይ ትካላት ኦርጋናይዜሽንስ እዩ። ሕጂ ንሕና ግን እቲ ኮንሰፕት ወይ ድማ እቲ ራእይ ናበይና ተኣምር ናበይና ኣፕላይ ክንገብሮ ወይ ከነመልክቶ ደሊና ዘለና ኣብቲ ማሕበራዊ ዝኾነ ናብራና፣ ኣብቲ ሶሳይቲ፣ ኣብቲ ኮሚኒቲ፣ ኣብቲ ከም ኤርትራውያን ኣብ ዳያስፖራ ዘለና። እቲ ሓሳብሲ ፅቡቅ እዩ። ኦኬ፣ የማዕበለካ የንቅሓካ እዩ። ግን ካብ ትካላት ናብ እንታይ ዝበሃል ነምፅኦ ኣለና ማለት እዩ፣ ናብ ማሕበራዊ። ሕጂ ኣብ ካምፓኒታት ብዙሕ ይምህሩ እዮም። ኣብ ኣሜሪካ ጥራሕ ኣብ 2022 ካምፓኒታት እየ ዝብል ዘለኹ፣ መንግስቲ ዘይኮነስ ካምፓኒታት 10 ቢልዮን፣ ናት ሚልዮን፣ ቢልዮን ዶላር ኣጥፊኦም ምእንቲ እቲ ሰብ ክነቅሕ ክመሃር። ክንደይ መፅሓፍቲ ተፃሒፉ፣ ክንደይ ቪድዮታት ኣብ ዝኸድካዮ የምፅኡ፣ እንታይ ኢኻ ትብሎም እዞም ፕሮፌሽናልስ ኤክስፐርት ዝኾኑ ኣምፂኦም የምህርዎም ነቶም ሰራሕተኛታት። ኣብ ወርሒ ሓንሳ ይኹን ኣብ ገለ ናይ ዳይቨርሲቲ ን ኢንክሉዥን ከመይ ኣገዳስነት ስለ ዘለዎ፣ ንምንታይ እቲ ካምፓኒ ይምዕብል እምበር ንድሕሪት ኣይከይድን እዩ። ሕጂ እቲ ሓድሽ ነገር ዝመፀ ኣብዘን ንበል 5 6 ዓመት ዝሓለፋ እንታይ እዩ? ኩለን ተን ካምፓኒታት ሲ ዳይቨርሲቲ ን ኢንክሉዥን ኦፊሰር ሃየር ይገብሩ። ንሱ ጥራሕ ስራሓ ወይ ንሱ ጥራሕ ስርሑ ኣብ ኣዘራርባኻ ኣብቲ ከመይ ጌርካ መስቶም ካልኦት፣ ንምንታይ ኣብ ኣሜሪካ ከም ትሪኦ ዘለካ by 2050 ድሕሪ 25 ዓመት ሲ 50% ካብቶም ፖፑሌሽን ካብቲ ብዝሒ ናይቲ ሰብ ወፃእተኛ ክኸውን እዩ ማለት ሲ ፃዕዳ ዘይኮነ። ሕጂ ብዙሕ ሽግር ክመፅእ ስለ ዝከኣል እታ መንግስቲ ይኹን እታ ካምፓኒ ይኹን ነዚታት ንመፅ ዘሎ ጀነሬሽን ንመፅ ዘሎ ወለዶ ምእንቲ ብዙሕ ርኽርኽን ማይክሮ ኣግሬሽን ከይመፅእ እንታይ ይገብሩ? ከምዚ ዓይነት ኮርስታት፣ ከምዚ ዓይነት ኣስተምህሮ፣ ከምዚ ቪድዮታት ይሰርሑ፣ ብዙሕ መፅሓፍቲ፣ ብዙሕ ድማ ኣርቲክልስ ክተንብብ ተደሊካ ብዛዕባ እዚ ነገር። ስለዚ ብጣዕሚ ኣገዳሲ እዩ። ግን እንታይ እቲ ነገር ኣብዚ ሕጂ ኣብዚ ቀረባ ግዜ ዘንበብክዋ መፅሓፍ ዳይቨርሲቲ ጥራሕ ዘይኮነስ ከም ካምፓኒ ከም ፖሊሲ ወይ እታ ካምፓኒ ፖሊሲ ምፅኣ ክትግድደካ ዘይኮነስ ባዕሉ እቲ ሰብ ከም ሰብ ሲ ከም ኣነ ከም ከውሰር ንባዕለይ እቲ ናተይ ማይንድሰት እቲ ናተይ ኣእምሮ ናተይ ኣተሓሳስባ ባዕለይ ክቕይሮ ኣለኒ። ዝኾነ መፂኡ ፖሊስ ዝኾነ መፂኡ ካምፓኒ ክግድደኒ ኣይክእልን እዩ፣ ወላ ንዓኻ ክግድደካ ኣይክእልን እዩ። ንሕና ና ከም ኤርትራውያን ኦኬ ኮርስ ንህብ ወላ ሓንቲ ብሎ ነምህር ነንቅሕ፣ ግን እቲ ኣልቲመትሊ እቲ ናይ ብሓቂ ለውጢ ከምፅእ ዝኽእል ንስኻ ከም ሽሻይ ኢኻ፣ ኣነ ከም ከውሰር እየ። ኣስተምህሮ ብላዕሊ ዝመፃካ ዘሎ እምበሪ ንስኻ ግን ኣነስ ሓንጎለይ ክኸፍቶ ደልየ ኣለኹ፣ ክመሃር ደልየ ኣለኹ፣ ክቕበሎ ነቲ ካልእ ምሳይ ዘይኸይድ ኣተሓሳስብኡ፣ ምሳይ ዘይኸይድ ሃይማኖቱ፣ ምሳይ ዘይኸይድ እምነታቱ፣ ክብረታቱ ከማን ስለ ምሳይ ዘይኸይድ ክቕበሎ ጥራሕ ኣነ maybe ይቕበሎ እቲ ናትካ ምእንቲ ምሳኻ ክረዳዳእ ምእንቲ ክፈልጠካ እቲ ዓይነት ሰብ ይቕበሎካ። ግን it does not mean endorse ገይረካ ተቐቢለዮ ማለት ደጊፈዮ ማለት ኣይኮነን። እዚኣ ብዙሕ ሰብ ኣብዛ ነጥቢ እዚኣ ይጋገ። ተቐበለኒ ከም ዘለኹ ኣይትቕበሎን ነቲ ናተይ እምነታት ኣይትድግፎን። ወላ ተዘይደገፍካዮስ እንታይ ትገብር ኣለኻ? ተቐቢልካዮ ተፃዋርነት ኣለካ ማለት እዩ። ትፆረኒ ኣለኻ፣ ኣነ ድማ ይፀረካ ኣለኹ። ሕጂ ኣብዚኣ ናይ ብሓቂ ከም ኤርትራውያን እዚኣ ክንፈልጣ ዘለና፣ ደስ ኣይብለካን ናይ ገሊኡ ሰብ ስርሑ ወላ ኣካይዱ ትቕበሎ ግን ኣይትድግፎን። ግን ከም ሰብ እቲ ናቱ ክብረት ክተኽብሮ፣ እቲ ናቱ ዓፅሚ ከም ሰብ፣ እቲ ናቱ ሰብኣውነት፣ እንታይ ዝበሃል እቲ essence of humanity ናቱ ወይ essence ማለት ብትግርኛ እቲ ሕመረት ናይ ሰብኣውነቱ ብክንብሎ፣ ሰንስ ተሂቡካ ንሱ ማለት እዩ። ትቕበሎ ግን ናይ ግድን ኣይኮነን ክትድግፎ። ተደለኻ ትድግፎ ግን ናይ ግድን ኣይኮነን ኢንዶርስ ክትገብሮ ወይ ድማ ክትድግፎ ማለት እዩ። ፅቡቅ። እምበኣር ካብዚ ቀፂሉ ናብቲ ከም ኣርእስቲ እውን መሪፅክዮ ዘለኺ ከመይ ጌርና ኣብ ዲያስፖራ ዝያዳ ሓቋፊ ኤርትራዊ ባህሊ ነልምዕ ነማዕብል ዝብል ከም ኣርእስቲ ሓቂፍ ኣምፅኽዮ ዘለኺ ሰንጠረጅ ክንሰግር እሞ ንሱ ክትከፍትዮ። ድሕሪኡ ብኡ ከዓኒ ኣነ ብዙሕ ኣይከኣቱን እየ፣ እተን ነጥብታት ሒዝክየን ስለ ዘለኺ ባዕልኺ ክትገልፂ ክትከዲ ኣብ መጨረሻ ምናልባት መፅየ ገለ ሓቲ ትኸውን። ኦኬ፣ ሕራይ። ፅቡቅ ይረኣይ ኣሎ እቲ ፅቡቅ ይረአ ኣሎ። ስላይድ? ኦኬ። ኦልራይት። ሶ እቲ ኣርእስቲ ከምቲ ዝበልካዮ፣ ከመይ ጌርና ኣብ ዳያስፖራ ዘለና ኤርትራውያን ብዝያዳ ሓቋፊ ኤርትራዊ ባህሊ ንኸነልምዕን ወይ ድማ how do we cultivate a more inclusive Eritrean culture in the diaspora እያ ትብል እታ ኣርእስቲ። ሕጂ ዝኾነ ነገር ክትምክቶ ተኾንካ እንታይ ኢኻ ትጅምር? እንታይ እቲ ፀገም? እንታይ identify the problem ይብሉና። ምሽ ኣብ ስራሕ ገለ ዝኾነ ሓንቲ ሽግር ተላ ቀድም ክፍት ኣብላ እንታይ እታ ፕሮብለም ኣሕፅር ኣቢልካ ንገረና ኣብሉኻ። ንሕና እንታይ ኣሎ ኣብ ስራሕና ሕጂ ካፓ ዝበሃል ነገር ኣሎ። እዚ ከማን ብዛዕባኡ ኣስተምህሮ ካልእ መዓልቲ ክገብር ይኽእል እየ። ካፓ corrective and preventive action። ሓንቲ ነገር ንእሽተይ ሽግር ኣላ ምሽ ንዓኣ መእረምታ ትገብረላ። ኦኬ፣ ንእሽተይ ኣብ ክሽነኻ ኤግዛምፕል ሓዊ ተነዲዱ እንዳጎይኻ እንታይ ኢኻ ክትገብር? ወይ ትዓፅዎ ነቲ ድስቲ፣ ሓዊ ነድድ ተሎ ወይ ድማ ጨርቂ ዝተርከሰ ብማይ ጨርቂ ጌርካ ሽፍን ተብሎ። እዚ corrective action ይበሃል። ንኤግዛምፕል እየ ዝህበካ ዘለኹ ከም ኣብነት። እቲ preventive action ዝበሃል ድማ እንታይ እዩ? ከመይ ጌርካስ ድሕሪ ሕጂ ደቅኻ እታ ነገር እዚኣ ከይደግምዋ? ክብሪት ድዩ ጥቓ እቲ ድስቲ ነይሩ፣ ዘይቲ ድዩ ነይሩ፣ ሓዊ ቃፀል ነይሩ መሊስካ ዘይቲ ዲኻ ኣእቲኻሉ ወላ እቶም ቆልዑ ቀልጢፎም፣ ምሽ ኣለካ ትሒቱ ኮይኑ እቲ ነገር ሕጂ እንታይ ኢኻ ትገብር? ከም preventive action ምእንቲ ከይትድገም ወይ ጋዝ ተኮይኑ ተርሕቆ ካብቶም ቆልዑ ኣብ ላዕሊ ትገብሮ ከም ዘይበፅሕዎ። ኦኬ፣ እዚ preventive action ይበሃል። ሕጂ ከምኡ ድማ እቲ ኮንሰፕት ወይ ድማ እቲ ኣምር ከም ዝበልካዮ ኣብዚኣ ነምፅኦ። እንታይ እቲ ሽግር? ቀልጢፍካ ነቲ ነገር መፍትሕ ክትረኽበሉ ሾርት ተርም ንበሎ፣ ሾርት ተርም ናይ ቅልጡፍ ወይ ድማ ናይ ቀረባ ግዜ ዝኾነ መፍትሕ። ድሕሪኡ ድማ ፅንሕ ኢልካ እቲ ናይ ቀረባ ግዜ ምስ ወዳእካ ናብቲ ናይ ዝረሓቐን ዝነውሕን ግዜ ዝፀንሕ ዝኾነ መፍትሕ ትገብረሉ። ሕጂ እቲ ሓደ ካብቲ ሽግርና እንታይ፣ ኣነ እዚአን ብዙሕ ኣለና ግን ፅሙቕ ኣቢለ ዘይምትእምማን ኣሎ። በዚ ብየማነይ ንዓይ ማለት እዩ ብትግርኛ ኣሎ፣ ብፀጋመይ ድማ እንግሊዝ ኣሎ። ዲስትራስት። ዲስትራስት ማለት ኣይንተኣማመንን። እዞም ሰባት እዚኣቶም ከምዚ እንደ ይሰርሓሉ፣ እዞም ሰባት እዚኦም ከምዚ ከዓ እዮም። ዝኾነ ይኹን ሃይማኖት ይኹን ገለ ይኹን፣ ሕጂ እቲ ዘይምትእምማን ኣብ ምንታይ የብፅሓካ? ከምቲ ኣንተ ዝበልኮ ትናፃፀል ኢኻ። ከም ኮሚኒቲ ከም ሰብ ኣነ ክቐርበካ ይደሊ፣ ንስኻ ክትቀርበኒ ይደሊ፣ እንኮለና ንረሓሓቕ። እቲ ከምዚ ዓይነት ዘይምትእምማን ድማ ሓድሽ ኣብ ዳያስፖራ ዝመፀ እዩ። ንምንታይ እንተ ደኣ ንድሕሪት ተመሊስና ኣብቲ ግዜ ገድሊ፣ ግዜ ውግእ ካብ 1961 ኣትሒዝካ ክሳብ እዚ ናፅነት ዝመፅእ ኤርትራዊ ምትእምማን ነይርዎ። እንታይ እቲ መስረጃ ናትክ ተይልካኒ፣ ክልቲኦም እቶም ካብ ክልተ ሃይማኖት ወይ ካብ ዝተፈላለየ ብሄራት ሲ ምእንቲ ኤርትራ ኢሎም እዮም ዝቃለሱ ነይሮም። ምእንቲ ናተይ ኣውራጃ፣ ምእንቲ ናትካ ሃይማኖት፣ ምእንቲ እዚ ከባቢና ዝጥራሕ ናፅነት ክመፆ ኢሎም ኣይተቃተሉን፣ ኣይተዋግኡን፣ ደሞም ኣየፍሰሱን። ሕጂ እቲ ዘይምትእምማን ዳሕራይ ዝመፀ እዩ ማለት እዩ። ኣብ ዓድና ንስኻ I'm sure ኣብ ዓዲ ተወሊድካ ዓቢኻ ርኢኻዮ ትኸውን፣ እቲ ሕውነት ዝነበረ፣ እቲ ፍቅሪ ዝነበረ፣ እቲ ስኒ ዝነበረ፣ እቲ ምክብባር ዝነበረ ሲ ኣነ ከማን ወላ ደኣ እምበር ኣይዓበኹሉን፣ ኣብ ኤርትራ ኣይዓበኹን፣ ግን በቶም ኣሕዋተይ ዓበይቲ ዝነግሩኒ ፍቅሪ ነይሩ፣ ሰላም ነይሩ፣ ብሓንሳእ ፃወቱ ኩዕሶ ምስ ኩሎም ብሄራት፣ እዚ ከምዚ እዩ፣ እዚ ከምዚ እዩ ከይበልካ ማለት እዩ። ሕጂ ባዕሉ እቲ ምስ መፀ እዚ ሓድሽ መንግስቲ እንታይ ክኸውን ኣሎ፣ እቲ ምትእምማን እንዳገፍሐ እንዳገፍሐ ኸይዱ። ኦኬ፣ ዘይነበረ ሓድሽ ነገር መፅዩ ማለት እዩ። ሶ እቲ መን ሽሙ ከማን፣ ሓመድ እድረስ ዓወቴ ክወፅእ እንከሎ ንናቱ ኣውራጃ፣ ንናቱ ከባቢ፣ ንናቱ ሃይማኖት ኣይኮነን ክወፅእ እንከሎ፣ እዚ ሕጂ ናይ ኤሪትሪያን ዝኾነ ባህሊ እዩ እቲ ምእማን፣ እቲ ዘይምትእማን ዳሕራይ ዝመፀ ማለት እዩ። ካልኣይ ሕጂ ኣነ ዝረኣኽዋ ካብቲ ዘተዓዘብክዎ ማለት እዩ፣ እቲ ዲስኮኔክት። ዲስኮኔክት ማለት እቲ ምትእስሳር ምቁራፅ፣ እቲ ኮሚኒታት ናህናሲ ዳርጋ ዲስኮኔክትድ ኮይኑ ኣብ ክንደይ ዓመታት ወሲዱሉ። እቲ መንግስቲ ድማ ኣይሓገዘን። ሓቂ ሓይሽ ነዚ ዲስኮኔክት ሲ ከመይ ጌርና ከነቕርቦ ይበለን። ንሕና ባዕልና ከማን ብዙሕ ጎደሎታት ኣለና፣ ብዙሕ ተጋጊና ኢና፣ ብዙሕ ድማ ድኽመት ነይሩ። እዚ ነዚ ድኽመት እዚ ሕጂ እዞም ፀላእቲ ዝብለካ ዘለኹ፣ ፀላእቲ ኤርትራውያን፣ ፀላእቲ ኤርትራን ፀላእቲ ኤርትራውነትን ነዚ ተጠቂሞምሉ። እንታይ ኣምፅኦም? ኢንፌሪዮሪቲ ሱፔሪዮሪቲ ዝበሃል ኣተሓሳስባ፣ ዝኾነ ፍልልይ፣ ዝኾነ ዲቪዥን፣ ዝኾነ ምስትንዓቕን ምውራድን ምንዋርን ሲ እቲ ናይ ብሓቂ ናቱ መንጪ ካብ ምንታይ ዝመፅእ መስለካ? ካብ ኢንፌሪዮሪቲ ሱፔሪዮሪቲ፣ ኣነ ካባኻ ይልዕል፣ ንስኻ ካባይ ትትሕት ዝብል ኣተሓሳስባ። ሕጂ እቲኦም ገሊኦም ሰባት፣ ገሊኦም ሕብረተሰብ ንበል፣ ንሕና ንበልፅ ካባኹም፣ ንሕና ታሪክ ኣለና፣ ንሕና ናይ 1000 ዓመት፣ ንሕና ነባእና ተጀሚሩ ቀለም፣ እዚ ናይ ፒራሚድ ኣብ ኢጅፕት ዘሎ ንሕና ኢና ሰሪሕናዮ፣ ንሕና ኢና። ስለዚ ንስኹም ሲ ትሑታት ኢኹም፣ ካባና ዝተሓትኩም ኢኹም፣ ዝደንቆርኩም ኢኹም፣ ወላ ሓንቲ ዝዝከር ነገር ከማን ዘሐጉስ ነገር የብልኩምን። ኢንፌሪዮሪቲ ሱፔሪዮሪቲ፣ እቲ ምቕታል ድማ ከምኡ እዩ። ንሕና ንበልፅ፣ ንሕና እቲ ናትና እምነት ይበልፅ፣ እቲ ናትና ሕብረተሰብ፣ እቲ ናትና ባህሊ፣ እቲ ናትና ክብረታት ካብ ናትኩም ይበልፅ ዝብል። ሕጂ ኣብ ኢንፌሪዮሪቲ ሱፔሪዮሪቲ፣ ትሕታውነትን ወይ ድማ ልዕላውነትን ንብሎ ብትግርኛ፣ ኣብ ከምኡ ተኣቲና፣ ኣብ ምንታይ ክንኣቲና? ኣብ ሌብሊንግ፣ ንስኻ ከምዚ ኢኻ ኢለ ሌብል ይሂበካ ወይ ድማ ሽም ይሂበካ። እዚኣ ሽም ሕጂ ኩሉ ግዜ እዚ ደኣ ከምዚ እንድዩ፣ እሳ ደኣ ከምዚ እንድያ፣ ወይ እዞም ሰባት እዚኦም ከምዚ እንድዮም፣ ብዘይገድስ እንታይ እዮም፣ እሱ ባዕሉ እቲ ሌብል ካብ ሓደ ወለዶ ናብ ሓደ ወለዶ ክኸይድ እንከሎ እቲ ናቱ ሓደጋ እንዳኸፍአን እንዳበዝሐን ይኸይድ ማለት እዩ። ካልእ ድማ ከምቲ ኣነ ዝረኣኽዎ እቶም ፀላእቲ ናይ ኤርትራ ማለት እዩ፣ ቶክሲክ ኢንቫይሮንመንት ወይ ድማ መርዛም ዝኾነ ከባቢ ይገብሩልካ። ፅቡቅ ዶ? ሕጂ እዚ እንተ ደኣኒ መርዛም ተኮይኑ በቃ ኩሉ ነገር፣ ኣነ ብዙሕ የነብብ ኣብዚ ናይ ዩቱብ ወይ ኢንተርቪው ዝገብርዎ ገሊኦም ሰባት ኣብቲ ኮመንት ኢኻ እኳ ትሪኦ ክንዲ ምንታይ መርዛም ምዃኑ ናይ ብሓቂ የጉየካ። ክሳብ ክንዲዚ ኣነሲ ብጣዕሚ እዞም ሰባት እዚኣቶም ብጣዕሚ እየ ዝፍንፍኖም ኢላ ትፅሕፍ ሓንቲ። ብጣዕሚ ኤርትራዊት እኳ እያ። ንኻልእ ሕብረተሰብ ሲ ከምኡ ጌርካ ትፍንፍን፣ እንታይ ዝፈንፈን ኣለዎ እሞ ነቲ ሰብ? መርዛም ዝኾነ ኢንቫይሮንመንት እንተ ደኣ ኣቢልካ፣ ፈጢርካ፣ ኢንፌክሽስ እዩ ማለት ይተሓላለፍ እቲ ሕማም ካብ ሰብ ናብ ሰብ። ብሕልፊ ትፈትዎ ሰብ ወይ ተኽብሮ ሰብ ከምኡ ክብለካ እንከሎ ወይ ካብ ወላዲኻ ክመፅእ እንከሎ ዋው ቀልጢፍካ ኢኻ ትቕበሎ። ወላዲየይ እንዲ ከምዚ ኢሉ፣ ኣደይ እንዲ ከምዚ ኢላ። ሕጂ እሱ እዩ ድማ እቲ ሽግር ዘምፅእ ዘሎ። እቶም ተኣምኖም ሰባት ከምኡ ኢሎም መርዛም ዝኾነ ዘረባ ከስምዑካ እንከለዉ ቀስ ብቐስ ኣብ ሓንጎልካ ኣቱ፣ ካብ ሓንጎልካ ናብ ልብኻ ኣቱ፣ ድሓር ኣብ ምፍንፋንን ኣብ ምፅላእን ይበፅሕ እቲ ነገር ማለት እዩ። ሕጂ ነዚ ክንምክቶ ኣለና። ሕጂ ድማ ሓንሳ ሓንሳ ከማን ትሪኦ ምሽ፣ እቲ ፀላኢ ወላ ብዝሒ ኣለካ ማለት እዩ። ብዝሒ ኣለካ ከም ሕብረተሰብ እቲ ብዝሒ ናትካ ስታቲስቲካሊ ብዙሓት እንከለኻ ኢሞሽናሊ ማይኖሪቲ ክገብረካ ደሊ ማለት እንተ ደኣ ንሕጂ ስታቲስቲካሊ ማለት እዩ ብቁፅሪ ብዙሓት ኣለና፣ ግን ስለ ብዝሒ ዘለካ ከም ቁፅሪ ከመይ ሓንቲ ክገብሮ ይኽእልን እዩ ነቲ ብዝሒ። እንታይ ክገብረካ ግን ይደሊ? ንስኻሲ የሰምዓካ ንስኻ ውሑድ ምዃንካ፣ ትሑት ምዃንካ፣ ፅሉእ ምዃንካ። ሕጂ ብናይ ስምዒት ውግእ እዩ ዘሎ። እቲ ስምዒትካሲ ከም ኤርትራዊ ኣነስ ክቡር እየ፣ ከም ኤርትራዊስ ኣነ ካብ ሰበይ ኣይበልፅን እየ፣ ግን ከም ሰበይ ወላ ሓንቲ። ሓደ ከማን ዝምሉጥ ዝበሃል ኣሎ፣ ሓደ ፓለስቲንያን ቀዳማይ ኢንተርቪው ክገብር ሰሚዐዮ። ንሕና ኢልዎም፣ "We are not the greatest of people, but there is nobody greater than us." እዚ እኳ እንታይ ዝበሃል፣ ንሕና ዝበለፅና ሰብ ኣይኮንናን፣ ግን ካባና ድማ ዝበለፅ ሰብ የለን። ሕጂ ንሕና ከማን ከም ኤርትራውያን ከምኡ ንብል ኣለና። Why not? We're not the best፣ ግን ካባና ድማ ዝበለፅ የለን። ንምንታይ? እዚ እንታይ ዘርእየካ? ነብሲ ተኣማምነት፣ ኮንፊደንስ እዩ ዘርእየካ ማለት እዩ። I am okay፣ ኣነስ ከም ዘለኽዎስ ከም ኤርትራዊስ፣ ከም ኤርትራዊት I am okay፣ ወላ ሓንቲ ጎደሎ የብለይን፣ ወላ ሓንቲ ዘሕፍር የብለይን፣ ዘሕንኽ የብለይን ኢልካ ኢሞሽናሊ ሲ ኣነስ ኦኬ እየ፣ ማይኖሪቲ ኣይኮንኩን። ወላ ብንስኻ ክተሰምዓኒ ተደሊኻ ኣነ ማይኖሪቲ እየ ኣይኮንኩን፣ ኢሞሽናሊ ኣይኮንኩን፣ ብርትዕቲ እየ፣ ኮንፊደንስ ኣለኒ፣ ነብሰይ ተኣማምነት ኣለኒ። The best ኣይኮንኩን፣ ግን room for improvement ኣሎ። ወላ ሓንቲ ኩሉ ግዜ ክምዕብል ይኽእል። እሱ እቲ ኣይደንቲቲ ኣብቲ ራብዐይቲ ነጥቢ ከምፅኣ ዝደለኹ ኤክስክሉዥን፣ እሱ ድማ ኣንፃር ናይ ኢንክሉዥን። ኢንክሉዥን እንታይ ክንብል ፀኒሕና? ተሳታፍነት እዩ፣ ምሕቋፍ እዩ፣ ምጥርናፍ እዩ። ኣብ ሓደ ትሕቲ ሓንቲ ኣምብሬላ ወይ ትሕቲ ሓንቲ መፅለል ትገብሮ ኣለኻ ነቲ ሰብ፣ ምሽ? ሕብረተሰብ ይኹን፣ ኢንዲቪዥዋል ይኹን፣ ዋላ ግሩፕ ይኹን፣ ዋላ ገለ ይኹን። ንዕኡ ኣንፃሩ፣ ንዕኡ ናቱ ፀረ እንታይ እዩ? ኤክስክሉዥን። ኦኬ፣ ትንፅሎ፣ ተርሕቆ፣ ንስኹም እኳ ከምዚኹም ናይ በይንኻ ትገብሮ። ሕጂ ብቀዳማይ ዝተገበረ ኣብ ቶሮንቶ፣ ንሕናሲ ከም ኤርትራውያን ኢሎም ተኣኪቦም፣ ወላ 10 ካብ 100፣ ስታቲስቲካሊ 10 ካብ 100 ኣይኮኑን ናይቲ ኮሚኒቲ። ኦኬ፣ ሕጂ ከመይ ጌርካ እዞም ሰባት እዚኦም ካብ ሓደ ከባቢ ዝመፁ እዮም፣ ከመይ ጌርካ እዚኦም ብዛዕባ ኤርትራ ክዛረቡ ትፅበዮም? ብዛዕባ ኤርትራ ኣይኮንኩምን ትዛረቡ ዘለኹም፣ ብዛዕባ እቲ ናትኩም ከባቢ ኢኹም ትዛረቡ ዘለኹም፣ እቲ ንዓኻትኩም ዘገድሰኩም ነገራት። እቲ ናይ ኤርትራ ስታቲስቲካሊ ብዛዕባ ኤርትራውያን ክትዛረብ ተኾንካ ቁሩብ ካብቲ ኮሚኒቲ፣ ካብቲ ፖፒሌሽን 10 ካብ 100 ክመፅእ ኣለዎ። ግን ካብ ቦስተን መፂኻ ንቶሮንቶ፣ ካብ ኦሃዮ፣ ካብ ኢንዲያና ዘይኸውን ነገር እዩ። ስለዚ እንተ ደኣ ከም ኤርትራውያን ክትእከብ ተኾንካ ኤክስክሉዥን ዘይብሉ ክኸውን ኣለዎ። ነፃጊ ዘይኮነ። ነፃጊ ዘይኮነ፣ ግልል ከይበልካ ድማ ሕውስ ክኸውን ኣለዎ። ኤክስክሉሲቪቲ ምእንቲ ክህልዎ ወይ ድማ እቲ ዘይምግላል ንዕኡ ኣንፃሩ ክትሰርሕ ኣለካ እምበር ግልል ኢልካስ ኦ ንሕና እኳ ብዛዕባ ኤርትራ ኢና ንዛረብ ዘለና ክትብል ኣይትኽእልን፣ ኣይከውንን እዩ፣ ኣይከይድን እዩ። የለን፣ ሬፕሬዘንቴሽን የለን ካብ ኩሉ። ዕፁው ክሎዝ ማይንድነስ ድማ ዕፁው ሓንጎል። ኣነስ ክፉት ክኸውን ኣለኒ፣ ኣነ ክቕበለካ ኣለኒ ከም ዘለካ፣ ከምቲ ኣንተ ዝበልኩኻ ክኸፍቶ ግን ኣለኒ ዓይነይ። እቲ መነፀር ናተይ ብዙሕ መነፀራት እንድዩ። እቲ መነፀር ድማ ካበይ ዝመፅእ? ካብ ኣተዓባብያና፣ ካብ ገዛና፣ ካብ ኣሕዋትና፣ ካብ ኣዕሩኽትና፣ ካብቲ ከባቢና ይመፅእ። እንተ ደኣ ዕፁው ተኮይኑ፣ ክሎዝ ማይንድነስ እንተ ደኣ ኣሎ፣ ኣብ ክምዕብል ኣይክእልን እየ፣ ክነቅሕ ኣይክእልን እየ፣ ክስጉም ንቅድሚት ኣይክእልን እየ። ኦልሬዲ ዓፅየካ ኣሎ። ኣነስ እስኻስ ሽሻይሲ ከምዚ ከምዚ ዓይነት ሰብ ኢኻ። That's it፣ ዓፅየዮ እቲ ሓንጎለይ። ግን እንተ ደኣ ክፍት ኣቢለዮ ከም ሰብ ተሪኤካ፣ ከምቲ ሓንተወይ ዝበልክዎ እቲ essence of humanity ናትካ፣ እቲ ከምዚ ንእሽተይ ያላ ምሽ ሓንቲ ንበል ሽጉርቲ ቅድም ፒል ትገብሮ ትቆልጣ፣ እቲ ናይ መጀመርያ ትቆልጦ፣ እቲ ካልኣይ ትቆልጦ፣ እቲ ሳልሳይ፣ እቲ ናይ መጀመርያ ክትቆልጦ እንከለካ ፒል ኦፍ ክትገብሮ እንከለካ፣ ሽሻይ ከምዚ ዓይነት ሰብ እዩ፣ ሽሻይ ከምዚ ዓይነት ሃይማኖት ኣለዎ፣ ካብ ከምዚ ዓይነት ብሄር ይመፅዩ። ድሓር ታሕቲ ታሕቲ ክወርድ ከለኹ ናብቲ ኮር ናብቲ ናይ ብሓቂ ክመፅእ እንከለኹ ኩሉ እዚ ኩሉ ብላዕሊ ተሸፋፈነ መሰልጎስክዎ፣ እቲ ናተይ መነፀር መስ ኣፅረኽዎ፣ ናይ ብሓቂ ከም ሰብ ኮንካ ክትረኣየኒ ኢኻ። ክንዘራረብ ንኽእል፣ ንስኻ ካባይ ትመሃር፣ ኣነ ካባኻ እመሃር፣ ኣነ ሓበሬታ ሂበካ፣ ንስኻ ሓበሬታ ትህበኒ። ሕጂ እንታይ ንኾን ኣለና? ኣብቲ ሂውማን ሌቨል፣ ኣብቲ ናይ ሰብኣውነት ንራኸብ ኣለና ማለት እዩ። ስለዚ እንተ ደኣኒ ከም ኤርትራውያን ኣብ ደገ ዘለና እቲ ሓንጎልና ዕፁው ተኮይኑ ኣብ ወላ ሓንቲ ንበፅሕን ኢና። ሕጂ ክንከፍቶ ኣለና ኩላህና ከም ሰብ፣ ከም ኤርትራውያን ማለት እዩ። እቲ ኣንኮንሽስ ባየስ ድማ ከመይ ጌርና ክንትርጉማ ብዛዕባ እዚኣ ሰዓት ሙሉእ ክዛረብ ይኽእል። ከይተፈለጠትካ እስኻ ከም ሰብ ከይተፈለጠካ ትገብሮ ነገራት ወይ ትሓስቦ ነገራት ወገናውነት ዘለዎ፣ ብዘይ ኣእምሮኻ ብዘይ ኮንሽስ ኮንካ ማሲ እንዳተፈለጠካ ምስ ኣእምሮኻ ኮንካ፣ ንበል ሕጂ እዚኣ ሓንቲ ትሪኣ ከውሰር ሽማ እዚኣ ንእሽተይ ጨርቂ ኣብ ርእሳ ጌራታ ኣላ፣ ሓንጎላ ዕፁው ማለት እዩ፣ ተጨፍጪፋ ማለት እዩ። ስድራኣ ብሓይሊ ከምኡ ክትገብርለኪ ኢሎማ ክኾኑ ይኽእሉ ኢልካ ኣንኮንሽስሊ ባይስ ትኾን ኣላ ከይተፈለጠካ። ከይፈለጥካኒ መን ምዃነይ፣ ከይተዛረብካኒ፣ ከይዕለልካኒ ኦልሬዲ ኣብ ምንታይ በፂሕና? ኣብ ምፍራድ። እሱ ድማ ኣብ ክንደይ ሽግር ዘብፅሓና ንፈራረድ ኮን ኣነ ፈርደካ ስኻ ትፈርደኒ። ኣንኮንሽስሊ ባየስ ናተይ እቲ ናተይ ወገንነት የርእዮ ኣለኹ ማለት እዩ። እዚአን እንተን ቀንዲ ፕሮብለም ንሕና ክንዋጋእ ዘለና ክድምሰሳን ክፈርሳን እዚአን ሓሙሽተ ደን ሽዱሽተ ኮፍ ኣቢለየን ዘለኹ። ሽዱሽተ። ሽዱሽተ። ሕጂ እዚኣተን ሲ ከም ኤርትራውያን ኣብ ዳያስፖራ ዘለና ነቶም ፀላእትና ስቕ ኢልና ካብ ንሪኦም ነዚ ክጥቀምሉ እንከለዉ ነዚ ኩሉ ጠቒሰ ዘለኹ እንታይ ክኸውን ኣለዎ? ክንዋግኦ ኣለና ማለት እዩ። ክንቃለስ ኣለና። ኣንዱ ቱ ኣንዱ ኢት ማለት እዩ፣ ምእንቲ ክንወንዝፎ። ሕጂ እቲ ሽግር መፅዩ ፀገማት ፈሊጥናዮ፣ ፅቡቅ ጌርና ተንቲናዮ ንበል። ማለት ግዜ የለን ግን ኣፀቢቕና ክንትንትኖ ምኽኣልና፣ ግን በቲ ዘለና ግዜ እንታይ እዩ እቲ ፍታሕ ትብል ትሕቶ። ፕሮብለም ኮፍ ኣቢልካ ብዛዕባ ናይ ዘለና ፀገማት ንዛረበሉ ዶ? ድሓረይ መብዛሕትኡ ግዜ ክሪኦ እንከለኹ ኣብቲ ናትና ሕብረተሰብ ኣብቲ ፍታሕ ኣይንኸይድን ንዛረበሉ። ወ ከምዚ እንዲ ኮይኑ፣ ከምዚ እንዲ ኮይኑ፣ እሞ እንታይ ንግበር? ኣብ ተግባራዊ ነገር ኣይንገብርን ኣይንሰርሕን። ወይ ከዓ ናብ ካልእ ወገን ናይ ምፅጋዕ ልምዲ ከዓ ኣለና፣ ወይ ናብቲ ስርዓት ወይ ናብ ዝሓለፈ ወይ ናብ ገለ ናይ ምፅጋዕ ልምዲ ከዓ ኣለና። ካብ ነብስና ርሕቕ ኣቢልና እዚኣስ ከበርክት እየ እሞ በዚኣ ክንፈትሓ ኢና፣ ንስኻ ከዓ እዚኣ በርክት እሞ በዚኣ ክንፈትሓ ኢና እውን ብዙሕ ልሙድ ኣይኮነን። ኣብዚ እውን እንተትውስኽና። ልክዕ፣ ፅቡቅ ኣለኻ። ብጣዕሚ ነቲ ሽግር ነትንትኖ ኢና ክሳብ ልቡ ዝጠፍኦ፣ ከምዚ እንዲ ኮይኑ፣ ከምዚ እንዲ ኮይኑ፣ ከምዚ እንዲ ኮይኑ። ኦኬ፣ እሞ እንታይ እዩ ትፍታሕ? ሓደ ሲ ኦኬ፣ እዚኣ ፍታሕ ኣምፅእ ኣለኹ፣ እስከ ከምዚ ዓይነት ፕሮሲጀር ወይ ድማ ከምዚ ዓይነት ስጉማት እስከ ንውሰድ ኣይብለካን እዩ። ጥራሕ እንከሎ ሌክቸር ይህበካ ኣብ ዩቱብ ወፂኡ፣ ከምዚ ክኸውን ኣለዎ፣ ከምዚ ክኸውን ኣለዎ፣ ከምዚ ክኸውን ኣለዎ። ኦኬ፣ ግን ተግባራዊ ነገር እየ ኣነ ዝደሊ። ኦኬ፣ ቅድም ንቕሓት ድማ ብምንታይ ይጅመር? ብዘረባ። ኦኬ፣ ትዛረብ፣ ትዕልል፣ ትዝቲ። እዚ እቲ ሽግር፣ እዚ ድማ እቲ ናቱ ሰበብ ወይ ድማ እቲ ናቱ ምክንያታት ከምዚታት እዩ ትብል። ሕራይ፣ ድሕሪኡ ኸ? ሕጂ ኣብዚኣ ዝበልኩኻ ሓንቲ መፅሓፍ ዘንበብኩዋ ብጣዕሚ ብጣዕሚ ፅብቕቲ መፅሓፍ፣ ፐርቬሲቭ ዳይቨርሲቲ ትብል፣ እታ ሰበይቲ ዝፀሓፈታ፣ ካብ ሳውት ኮርያ መፅያ፣ ንኣሜሪካ መፅያ በዓል ሰብዓታት፣ 40 50 ዓመት ገይራ ኣብዚ ዓዲ ኩሉ ሪኣቶ፣ ንሓደ ኣሜሪካዊ ትመርዕያ። ሕጂ ኦፍኮርስ ሌክቸር ትህብ፣ መፅሓፍ ትፅሕፍ ብዛዕባ ዳይቨርሲቲ ን ኢንክሉዥን። ሕጂ ፐርቬሲቭ ዳይቨርሲቲ ማለት ሰፊሕ ዳይቨርሲቲ፣ ንኸይፈለና፣ ኦኬ፣ እንታይ ዓይነት ሕብረተሰብ፣ እንታይ ዓይነት ሃይማኖት፣ እንታይ ዓይነት ኣውራጃ፣ እንታይ ዓይነት ከይበልካ ሰፊሕ ዝኾነ ብዙሕነት ነዘውትር። ኦኬ፣ ከም ናይ ገሊኦም ዝገብርዎ ኣብ ቲቪ ንሪኦ ዝተፈላለየ ክዳውንቲ ናይ ባህልታት ጌርካ ጥራሕ ምስዕሳዕ ዘይኮነስ፣ እንታይ እዩ ሕጂ ኣነስ ወዲ ሓደ ኣብዚ ዓዲ ኣሪዞና ዘለኽዎ ዓዲሲ ኣኼባ ነይሩስ ካብ ኩናማ ናራ መፅዩ። ሕጂ ኣነ ክሪኦ ደልየ ሪኦ ኣይፈልጥን፣ ኣብ ቲቪ ጥራሕ እየ ዝሪኦም፣ ኣብ ዩቱብ ናይ ሓቂ ከምዚ ካብ ካልእ ኣውተር ስፔስ ዝመፁ ገለ ኮይኑ ዝስምዓካ ምሽ፣ ክሪኦ ክዛረብ ድዩ ትግርኛ ዛረብ እንታይ ቋንቋ ዛረብ ገለ እቲ ናተይ ኩሪዮሲቲ ምሳይ ዝነበሩ ስሒቆምኒ። ንምንታይ እቲ ፐርቬሲቭ ዳይቨርሲቲ የብልና፣ እቲ ብዙሕነት ሲ ከም ማለት ከምዚ ንሕና ጥራሕ ኮይኑ ስማዓና፣ እቶም ኣብዚ ዘለና፣ እቶም ብዝሒ ዘለና ዘለናዮ ኮሚኒቲታት ማለት እዩ። እቲ ክንፈልጦ እቲ ዳይቨርሲቲ ናህናስ ወዲ ዓደይ እኳ እዩ፣ ኤርትራዊ እኳ እዩ፣ ኦኬ፣ ካልእ ብሄር እዩ ገለ፣ ግን ንምንታይ ክፈልጦ ዘይደሊ እቲ ባህሎም፣ እቲ ቋንቋኦም፣ እቲ ኣተሓሳስቦኦም፣ እቲ ናቶም ባክግራውንድ ዓዶም ከመይ እዩ ገለ፣ እዚ ኩሉ ከም ኤርትራውያን ሲ ሓንቲ ብሄር ንካልእ ብሄር ሲ ናይ ብሓቂ ክትፈልጦ ቁሩብ ቃላታት ከማን እኳ ኢና ዘይንፈልጥ ናይ ኩናማ። ኣነ ብሕልፊ ኣነ ሓንቲ ዚሮ። ስለዚ ሲ እንታይ ማለት እዩ፣ እቲ ዳይቨርሲቲ ሲ ከነዘውትሮ ኣለና፣ ክንፈልጥ ክንነቅሕ ንምፅእ እንታይ ኣለዎ ድዩ፣ ካብ ኩናማ ተምፅእ ኣለዉ፣ ካብ በዓል ካናዳ ኣለዉ፣ ካብ ሻሆ ገለ ቋንቋ ወላ ቁሩብ ቃላት ከማን ምሃር፣ ዋይ ኖት? ከምዚታት ዓይነት ፐርቬሲቭ ዳይቨርሲቲ ክህልወካ ኣለዎ። እንታይ ትብል እዛ ሰበይቲ ዝፀሓፈታ፣ ኢትስ ማይንድሴት፣ ኣተሓሳስባ እዩ። ቅድም እቲ ዳይቨርሲቲስ ኣተሓሳስባ ኣነስ ክትደልዮ ኣለካ፣ ክትሃርፎ ኣለካ፣ ክትፈልጦ፣ እቲ ፍልጠት ወይ ኩሪዮሲቲስ ክህልወካ ኣለዎ። ኢንክሉዥን ከም ዝበልኩኻ ተዛሪብናሉ፣ ምሕቋፍ፣ ምስታፍ፣ ንኩሉ ምእካብ፣ ንኩሉ መርሓባ ምባል። ከምዚ ሓደ ዝበሎ ዳይቨርሲቲ እንተ ደኣኒ ምዕዳም ተኮይኑ ናብ ሓደ ፓርቲ፣ ኢንክሉዥን ድማ ንዓሳዕስዕ ምባል፣ ተሳትፎ ኣለካ፣ ትሓቁፎ ኣለካ። ሞር ናይ ስምዒት እዩ ኢንክሉዥን። ኦኬ፣ እቲ ምትሕቋፍ። ዳይቨርሲቲ ግን እቲ ተፈላለየ ኣተሓሳስባ፣ ተፈላለየ ብሄራት፣ ተፈላለየ ሃይማኖታት፣ እዚ ኩሉ ክትኣኻኽቦም ከለካ ማለት እዩ። ኣንተ ወይ ዛሪበላ ነይረ። ሓደ ካብቲ ፍታሕ ድማ እንታይ እዩ፣ ክቐርበካ እንከለኹ ከም ኤርትራዊ ሓወይ ክትቀርበኒ እንከለኻ ናይ ብሓቂ ክፉት ኣእምሮ ሓዝ። ፍርህ ኣለና፣ ኣነስ ይፈርሕ። ሕጂ ብዙሕ ኤግዛምፕል ክህብ ይኽእል። ናይ ፍርሂ ነገር እንታይ ንኸውን እንዳ ኣይንፈልጦ እንከለና እቲ ናይቲ ሓደ ሰብ ክብረታቱ ወይ እምነታቱ ብክቱር ፍርሂ ሱቕ ንብል እንከለና ምስቲ ድንቁርናና ነፅጋዕ። እንታይ እንተ ደኣ ሓቲተያስ ከይትቕየመኒ ወይ ድማ እንተ ሓቲተዮ ገለ፣ ፍርህ ኣለና ክቐርበካ፣ ፍርህ ኣለና። ንምንታይ ሕጂ ነይሩ ሓደ ምሳይ ዝመሃር ኣብ ዩኒቨርሲቲ ኤግዛክትሊ ከምዛ ትማሊ ኮይኑ ዝከረኒ፣ ኣነ እኳ ምስ ኣስላም እየ ዓብየ፣ ኣነ እኳ ምስ ኣብ ኣኽርያ ዓብየ ገለ፣ ግን ኣነ እታ ትፍተወኒ እንታይ ዝበሃል ኣርባዕተ ሸውዓተ ኣንስቲ ምምርዓው ገለ ኢሉኒ። ሕጂ ኣነ ኦፍ ኮርስ ካበይ ኣምፂኻዮ እዚ ገለ፣ ከምኡ ዶ ኣይኮነን? ኣይኮነን። ካበይ ኣምፂኻዮ እዚኣ ሸውዓተ ድየን ትሽዓተ ድየን 10 ድየን? ከምኡ መሲሉኒ። ሕጂ እንታይ ይኾን፣ ፍርህ ኣለዎ ከይሓትት፣ ብዛዕባ እቲ ሃይማኖት ክንሓትት ንፈርሕ ኮና። ኦኬ፣ ሕጂ ኣነ ናይ ሃይማኖት ገለ ኣይኮነን እቲ ዘረባ፣ ግን እንታይ ዝብል ዘለኹ፣ እቲ ኦፐን ማይንድነስ፣ ክፉት ዝኾነ ኣእምሮ ተሃልዩካ ኣብ ምፍራድ ኣይትበፅሕን፣ ኣብ ፅልኢ ትበፅሕን፣ እዚኦም ከምዚኦም እዚኦም ከምዚኦም ኣይትብልን። እቲ ድንቁርና እዩ ድማ ኣብዚ ሶሻል ሚድያ ንሪኦ፣ እቲ ክቱር ድንቁርናስ የሰንብደካ። ኣብ ምንታይ ድዮም በፂሖም ትብል። ንምንታይ ድማ ንሱ ድማ ስለ ንሕና ሱቕ ኢልና ስለ ዝረኣናዮም፣ እሳቶም ድማ ብዙሕ ስለ ዘይሓቱ። ንክሓትት እቲ ሰብሲ ቁሩብ ኦፐን ማይንድነስ ኮንካ ንስኻ ንሱን ሲ ከተፍቅደሉ ኣለካ ማለት እዩ። እታ ናይ መጨረሽታ ኢፌክቲቭ ኮሚኒኬሽን፣ ንሱ ድማ ውፅኢታዊ ዝኾነ ኮሚኒኬት ንገብር። እዚ ሕጂ ንገብሮ ዘለና ርክብ ወላ እንታይ ክንብሎ ዕላል ይኹን ወላ ኣስተምህሮ ካብቲ ኮሚኒኬሽን ክገብሮ ዝግባእ እዩ። ኣብ ዘረባ፣ ኣብ ፅሑፍ፣ ኣብ ቪድዮ፣ ቪድዮታት ክነውፅእ ንኽእል ናይ ከመይ ጌርና ንሕና ኤርትራውያን ኣፀቢቕና ክፉት ኣእምሮ ክህልወናን ኢንክሉሲቪቲ ዝበሃል ኢንክሉዥን ከነዘውትር፣ ከምኡ እውን እቲ ዳይቨርሲቲ ከመይ ጌርና ክንትርጉሞ ንኽእል ኣብቲ ናትና መዓልታዊ ናብራና፣ መዓልታዊ ስራሕና፣ እቲ ርክብና ንሕድሕድና፣ እቲ ክፈላልይዎ ደልዮም ዘለዉ፣ ክጥቀምሉ ደልዮም ዘለዉ ነቲ እዞም ሰባት እዚኣቶም ማለት እዩ፣ ነቶም ፖለቲሻን ክገድፈሎም መንያቶም መን ምዃኖም ኣብኡ ከኣቱ ይደሊኒ። ግን ስለ ክጥቀምሉ ዝደለዩ ነቲ ናትና ዳይቨርሲቲ ክንዲ ንሕና ክነዕንብቦ ንሶም ከፍርስዎ ስለ ዝደለዩ ኣብዚ ቁሩብ ተጠንቂቕና ናይ ኣስተምህሮ ነገራት ናይ ኮርስታት ይኹን ዕድል ክንህቦም የብልናን። ከምዚ ገይሮም ክፈላልዩና ማለት እዩ። ወዲኤ ብዚኣ እቲ ናይ ፀገም እንታይ ምዃኑን እቲ ናቱ ፍትሕ እንታይ ምዃኑን። ፅቡቅ። መጠቃለሊ እንድሕር ኣለኪ ኮይኑ ነጥብታት ወይ ብከምዚ ሰንጠረዥ ተርእየና እንተለኪ ፅቡቅ፣ ተዘይኮይኑ ኣነ ብዙሕ ካብቲ ክሓቶ ዝሓሰብኩ ኣብ መብርሂ ስለ ዝነበረ ብዙሕ ዝሓቶ ገለ የብለይን። ካልእ ግዜ ከም ጠለብ ናይ ሰማዕትና ወይ ከም መደብ እውን ክንደግሞ ንኽእል ወይ ካብኡ እውን ዕሙቕ ዝበለ ክንገብሮ ክንፍትን ኢና። ነዊሕ ግዜ ሒዘኪ ኣለኹ፣ ግን ከዓ ነዊሕ ከዓ ተፀቢና ስለ ዝኾነ ነዛ ናይ ሎማዓንቲ ርክብ ትምረር ኣይኮነትን ኢለ እየ ዝኣምን። ሕጂ ካብዚ ዝገበርክዮ ዳህሳስ ናይ ውልቅኺ ርእይቶ ክሰምዕ፣ እዚ መፅናዕታዊ ዓይነት ስለ ዝነበረ ተወኪስኪ ዘምፃእክዮ እዩ፣ ግን ካብ ተመክሮኺ ናትኪ ርእይቶ ለበዋ ክሰምዕ እሞ ብኸምኡ ክንውዳእ። Yeah, thank you very much ሽሻይ ሓወይ። እቲ ኣብቲ ሕብረተሰብ ትሪኦ እንድዩ ሓደ ነገራት ጎደሎ ትሪኦ፣ ንዑ ክትዕርዮ ትደሊ ተተኻኢሉ ማለት እዩ። እዚኣ ጎደሎ እዚኣ ሪኦ ኣለኹ፣ እሳ ድማ ዘይምንቃሕ ብዛዕባ ዳይቨርሲቲ ኢንክሉዥን ኣብቲ ናትና ከም ኤርትራውያን ንሕና እንታይ ዝበሃል እምበር ክንከውን ይግባእ ነይሩ። ንሕና ንካልኦት ዓድታት ንካልኦት ኣፍሪቃውያን ከም ኣብነት ክንከውን ይግባእ በቲ ዘለና ማለት እዩ። ብዙሕነት ናይ ቋንቋ፣ ብዙሕነት ናይ ባህልታት፣ ብዙሕነት ናይ ክዳን፣ ብዙሕነት ናይ ሃይማኖት፣ ብዙሕነት ናይ ባህልን ልምድን። ግን እቲ ነቲ ፀላእስ ብዙሕ ዕድል ሂብናዮ። ብዙሕ ዕድል ስለ ዝሃብናዮም ንህለ ከፍርስዎ ኣብ መቕታልን ኣብ ገለን ንሪኦ ኣለና። ከፍርስዎ ስለ ዝደለዩ ዕድል ክንህቦም የብልናን። እዚ ናይ ሎም መዓልቲ ኣሕፅር ኣቢለ ፅሙቕ ኣቢለ ዝሃብክዎ እዩ። ግን ዝተፈላለየ ኮሚኒቲታት ወይ ሕብረተሰባት እንተ ደኣ ኮርስ ተደልዮም እንዳተሓጎስኩ ብዛዕባ ናይ ዳይቨርሲቲ ዝተፈላለየ ዓይነት እንታይ ማለት እዩ ዳይቨርሲቲ፣ ክላሲፊኬሽን ኣሎ፣ ዳይቨርሲቲ ኣሎ፣ ናይ ኢንተርናል ኣሎ፣ ኤክስተርናል ኣሎ፣ ፋንክሽናል ኣሎ፣ ወርልድ ቪው ዳይቨርሲቲ፣ ኩሉ ከምህር ይኽእል እየ። ተደዊሎምለይ መርሓባ። ግን ዝቐንዲ ነገር እንታይ እዩ? ክፉት ኣእምሮ ክህልወና ኣለዎ። ኦኬ፣ ክንፈራረድ የብልናን። እቲ ምትእምማን ድማ ብሓንቲ መዓልቲ ዝኩሉ ሽግር ኣምፅኦምልና ዘለዉ እቶም ፀላእቲ ብሓንቲ መዓልቲ ዝዕረ ኣይኮነን፣ ግን ቀስ ብቐስ ብኣስተምህሮ እንዳገበርና ኣብቲ ዝብፃሕ ዝበለፀ ስኒት ይኹን ዝበለፀ ፍቕርን ሰላምን ክዓስሎ ኣብ ዳያስፖራ ዘሎ ኤርትራውን ኣብ ውሽጢ ኤርትራ እዚ እቲ ዓብዪ ባህግናን ትምኒትናን። የቐንየለይ ሽሻይ ሓወይ። ኣነ እውን ኣዝየ የመስግነኪ። ኣብ ኣዝዩ ኣገዳሲ ሰዓት ኢና እዛ መደብ ንገብራ ዘለና፣ ኣጋጣሚ ኮይኑ ማለት እዩ። እቲ ከባቢና ቁሩብ ተኣፋፊ እንዳኾነ ይመፅእ ስለ ዘሎ ኣብ ኣገዳሲ ሰዓት ኢና ንገብራ ዘለና ኢለ ይኣምን ኣነ። ንስኺ ከዓ ብኸምኡ ተዳሊኺ ስለ ዝመፃኺ ኣመስግነኪ። ካልእ ግዜ ብተመሳሳሊ ዛዕባታት ክንራኸብ ተስፋ ገብር። ንሎሚ ግን ኣዝየ የመስግነኪ። Thank you, thank you ሽሻይ ሓወይ። ደሓን ቀኒ። ቻው።